سلام سلام كمية صنح كبرات فتوات تخاتلتي سامي إنسايد أنا سامويل قبر مارامي بحال ناي سامي إنسايد بودكاست مدالوي لو ما عندك خمت لمود حدا نايسنا لبونا زعبا مسرت كيرنا حسب كافلوك مي زي شانال زي حدش تتهونكم لو ما عند سبسكرايب نتقبروا زي لو ما عند لصرح فيديو دو ما حقازي لهم تأمينهم نخلو السوات شير نتقبروا اقرا من قد لو ما عندك حتى كوميدالي أقدم لا تخو فيديو نير لو ما عندك قد أمين هاي تكنيكال تقام سل النور زي فيديو زي خلاقي لصرح زلهم ستراما هيلينج تتحزم مالتي تاي تراما ويد منا أمره سمبرات سنة لبنا وسمبرات أيو هميك قاتم تايتي عينت نا أمره سمبرات هلو هميك جرنا زوم نجار زيوم كنفوتهم نخلاب هيودنا هميك بروسس نجبرهم لول حتى الفيديو يا هم تفتيوا بعلم تسفاية قطعا نفط فيديو لما عنتي شير الجبرك وصلكم مالتي يو خزي أبتقرأي بوزحات سوات ناي طعنا أمرنا خبيد كنا زاتهم لول أنا الرداء مالتي إذا مالتي لايك كلنا تشيك نقبر يقبلنا إلى الآمن مغنياتو ناي دق سوات أمرو طعنا لحن التزابع خوينو أبحتاجنا هيوتنا من قصاص تندولي النجر عاوتنا مركب أتقام كون يخليو سو كل سمعتاتنا سربرايز نقورم تخينا نحبهم تخينا حدا معلت مفندو ما يترف نيمو هم تزحلفنا يطرنت هم تزحلفنا يعطوان كبان هم تزحلفنا يونا كوفيد سرتت شعنته بزحت سمعتات عوشتنا نيو إلى الآمن سو one way or another way na trauma issue ni ina ili lamen I know trauma ni ina kbal to khinu binay ba'al moya hagaz checklist تجرنا ina are we really traumatized level incident كفتر لخل but ግን لخونه awareness ግን كلنا ili lamen awareness ማለት ለخونه ክንፈልጦም ልግቡና basic na trauma ወይ ድማ na አእምሮ ስምራት ታይታ እዮም ይየሎም አንድ ላኹም ሼር ልገብረኩም so trauma ማለት ኣብ ህይወት ኣብ ሓደና ወዲሰብ ጉዕዞ like ለخونه ረባሺ ወይ ለخونه distress لجبر event تفتيرو like unexpected جبرنا يوم على تيسو أبحد حدنا هيوتنا من قصاص بدن بفانكشن الخين جبر الربش ناي emotion ويد ما ناي psychological response لنا define كن جبرنا خلينا بزحات عينة trauma لو لأبنت acute trauma لبالني ويد ما إحنا حتى إروان trauma like حدا incident أبي هيوتنا قاتيموس like نوعون جبر ملتي ويد ما بتي لقات أمنا incident لأبنت نفوت يسوي كافي واتنا كنس انت لنا ويلخون حدا خقات منا تولو like this could be acute trauma مالتي إذا نقدر خقات منا تولو أب حدنا هيوتنا من قص نيجاتيف لخون إفكت الفتار مالتي وي نا هراس مزواع وي like نا مقبي شوهات بيكام نفوت يوم كد مخزب بتعمل نفوت يوم نغرنا خزقنا يمسلي شاي بحر كرئينا تولو زي ما عينت ملكتات symptoms كل يخلي مالتي يوم مالتي جن like we need to go to the professional checklist جيرهم diagnosis كورنا الخل بعلمه يعني هو مالتي I'm just giving you all the information مالتي and the second one is خلأيتها كوني خل chronic trauma كوني خل إيزي لحدرة ويد مالت أنا إنه بزح عمتات دماميرو prolonged لخونه stress كجات من ناتولو نا trauma ملكت كوني خل ويد ما عين trauma كوني خل إيزي مالت حدثان كقولنا تجميرو ولدو دحين تبول خلنا نكبكابي لها ومحبرسو تبول خلنا نكبكابي لها وبومت عندما خلوت أبيوز الكبرت خوينو الخون حدا قامت قعت الوضع خوينو زترح لي خونس أبتمرت فيت بولينج الكبرت خوينو سبات لو شقوت خوينو سبات الخون إنتجريتد الخون ركب دحين لي ولو زيهم كلهم تدميرهم أب الخون هو الدرجة بالوضعها هم ملكتات لا ترأيو حقوس الخون هيوت لي ممراح عوت الخون هيوت لي ممراح ملكتات كون كلهم this could be like second chronic نقوله مالتي إذا صار ما complicated للتحلل خلت حاوسة حدا trauma تروح لي خنس هم طبعا تقولوا لكم ناي بزحات trauma حدا سب بحدا جيزك مطلو we call it this complicated trauma أمنت حنتو قال نسيتي تقعت كبتحت له توتاو تقعت تروح لي خنس أكلها تقعت يقات ما سود تروح لي خنس سن البنا وتقعت سود تروح لي خنس محبر سبا وتقعت كم محبر سبا تقللت لا بحدا جيزي بزحات عينة traumاتات ناي ناي مقبال ويدما أندري like share نامجوار إذا نقدر incident كفتر يخليه تنامج أرشا vicarious trauma نقوله مالتي vicarious trauma بزح جزء witness كنخون تلنا ويدما كنسمع كندام تلنا همز بزح مكرا حليفهم ناتهم تاريخ سامعنا إذا نقدر ذكر بشنا يخلي مالتي in second hand like second traumatized كنخون خلينا بزح جزء همز لقات مم psychiatry psychologist يوم إذا تلنا أمرنا trauma خمي ركبني هو متيرلا لك أمرنا سلست main parts نيو حديو أما يقدر لبهال مالت أما يقدر مالت بتفوت روح توهابنا part of our brain you
ዋና ስራሕ ድማ ንዓና ፕሮቴክት ንምግባር ንምክልኻል ካብ ሓደጋ ካብ anything ክመጽእ ተሎ ኣእምሮና ኣውቶማቲክ ዝኾነ ሪስፖንስ ክገብር ፋንክሽን እዩ ማለት እዩ እዚ ኣብ ትራውማ ከጋጥመና ተሎ እዚ ነገር እዚ ምስ ኣጋጠመ ላይክ ናብ ሂፖካምፓስ ወይ ድማ ሜሞሪ ካፕቸር ልገብር ንኣእምሮና ክፋል ይሰዶሞ እቲ ነገር እሱ ልምዓት ከም ዘጋጥመ ካፕቸር ልገብር ማለት እዩ ሶ ዝኾነ ነገር ትሪገር ልገብረና ወይ ድማ ነቲ ትራውማና ከልዕል ልኽእል ኢንሲደንት ልጋጠመ ቁጥሪ ፕሬዘንት እና ፓስት ሃይፐር አክቲቭ ስለዝኾን ክንፈልዮ የጸግመና እዩ ማለት እዩ ሶ እዚኦም ክልተ ንኣእምሮና ክፋላት ብጣዕሚ ኣብ ትራውማ ኢፌክት ዝፈጥሩ እዮም ሳልሳይ ድማ ፕሪፍሮንታል ኮርቴክስ ማለት እዩ እቲ ናብ መጀመርያ ንኣእምሮና ክፋል ኢልና ክንገልጾ ላይክ ኣብ ቅድሚት ዝርከብ ማለት እዩ እዚ ዋና ስርሑ ራሽናላይዝ ንምግባር ወይ ድማ ነገራት ናይ ምምርማር ነገራት ሎጂክ ብምርኣይ ማለት እዩ ሶ ኣብ ትራውማ ኢሹ ወይ ድማ ናይ ሓደ ሰብ ንኣእምሮ ስምራት እንይዎ ናብ ፕሪፍሮንታል ኮርቴክስ እቲ ና ራሽናላይዝ ልገብር ሎጂክ አንደርስታንድ ልገብር ነገራት ብደንቢ ኮግኒቲቭ ፓርት ይደክም እሞ ሞር ሪአክቲቭ ልገብር እቲ ኣማይግድላ ልበሃል ፓርት ኦፍ አወር ብሬን እዩ ሓይሊ ልህልዮ ማለት እዩ ሶ ልውሃቡ ስልጠናታት ልውሃቡ ትሬኒንጋት ልውሃቡ ካውንስሊንግ ኣማይግድላና ንምቕናስ ሃይፐር አክቲቭ ሎው ንምግባር ኮግኒቲቭ ፓርትና ሃይሊ ምግባር ማለት እዩ እዚ ብኒውሮፕላስቲሲቲ ልብል ኸዚ በፂሕና ዘለና ሳይንስ ብጣዕሚ ኢን ዲቴይል ሪዋየር ንገብር ላይክ ክሕግዙና ዝኽእሉ ቴክኒካት ኒ ዊል ሼር ሌተር ማለት እዩ ሶ እዞም ሰለስቲኦም ፓርት ኦፍ አወር ብሬን ግን ኣብ ትራውማ ሃይሊ ዝኾነ ና ሓድሽ ሪዋየሪንግ ስኪል ወይ ድማ ሲናፕሲስ ስለዝፈጥሩ ኣብዚኦም ኢና ክንሰርሕ ልግበአና ማለት እዩ ሶ ከመይ ጌርና ኢና ትራውማ ክጋጥመና ተሎ ወይ ድማ ዝኾነ ኢንሲደንት ክፍጠር ተሎ ዋት ካይንድ ኦፍ ቴክኒክስ ንጥቀም እንተልና ሓደ ከምቲ ዓንተ ወለልኩም በዓል ሞያ ብጣዕሚ ሲሪየስ ወይ ድማ ኢንትሩሲቭ ዝኾነ ትራውማ ክጋጥመና ተሎ ራስ ፍላሽ ባክ ንገብር ተለና ላይክ እቲ ኢንሲደንት ከዚ ከም ተፈጠረ ሪስፖንስ ንገብር ተኮይና ወይ ድማ ናይ አንዛይቲ ዲስኦርደራት ክልዩና ተሎ በዓል ሞያ ተሓገዙ ኮግኒቲቭ ቢሄቪራል ቴራፒ ልበሃል EMDR ልበሃል ቴራፒታት እዚኦም የድልዩና እዮም ማለት እዩ ላይክ ከም ተወሳኺ ድማ ማይንድፉልነስ ና ሜዲቴሽን ፕራክቲሳት ብጣዕሚ እዮም ወሰንቲ ማለት እዩ ላይክ ማይንድፉልነስ ፕራክቲስ ብልግበርና ውጥሪ እቲ ኣማይግደለና ላይክ ሃይፐር አክቲቭ ናይ ምዃኑ ተንደንሲ ይቕንስ ላይክ እሱ ጥራሕ ዘይኮነስ ሓደሽቲ ኒውሮፕላስቲሲቲ መንገድታት ኣብ ኣእምሮና ይፍጠሩ እሞ ሶ the less our hippocampus እቲ ሜሞሪ ስቶር ልገብር ነገር ላይክ ፕሬዘንት ና ኸዚ ለሎ ህይወት ወይ ድማ ና ኸዚ ለሎ ፊቸር ፖዚቲቭ ንክኾን ክሕግዘና ልኽእል መንገድታት ክንፈጥር ንኽእል ኢና ማለት እዩ ማይንድፉልነስ ና ሜዲቴሽን ብጣዕሚ ዓብዪ ሮል እኒአዎም ኣብና ትራውማ ሂሊንግ ማለት እዩ ንመጀመርያ ግዜ ክከብደና ይኽእል እዩ ግን ቴክኒካት እኒአዎ ኣብ ብዙሓት ዩቲዩባት እውን ቼክ ክንገብሮም ንኽእል ኢና ንቐጻላይ እውን ክሰርሐልኩም እየ ማለት እዩ ሜዲቴሽን ሃመይ ፕራክቲስ ክንገብር ንኽእል this is the first technique ማለት እዩ ካልኣይ ቴክኒክ ሶሻል ጋዘሪንግ ማለት እዩ ሰፖርቲቭ ግሩፕ ምፍጣር ከምዚ ዓይነት እንደዚ ተሃሊና we need to go to other places like ከም ናይና ሰርክል ዝገበሩ ሰባት ከይድና ምፍላጥ ምውጋዕ ሓሳብና ሼር ምግባር ኦክሲቶሲን ልበሃል ሆርሞን I mean like stress reduce ልገብር ሆርሞን ንከነመንጪ ይሕግዘና ማለት እዩ this is very very helpful ማለት እዩ so supportive group ከነግኒ ሼር ንገብር ሓሳባትና እዩ ሳልሳይ ጆርናሊንግ ማለት እዩ ኣብ ጽሑፍ መልከ ስምዒታትናን ሓሳባትናን ምስፋር like worry box ናይ ጭንቀት ቦክስ ምዝግጃይ ለጨንቁና ነገር ሕማቅ ስምዒታት ክፈጥሩና ልኽእል ነገራት ጽሒፍና ኣብ ጽሑፍ ኣብ ባኮ መቕማጥ ትራብዓይ ሎማዓንቲ ሼር ልገብረኩም ኤክሰርሳይዝ ምስራሕ ወይ ድማ ንጎሆ ተላዒልና ኤክሰርሳይዝ ምስራሕ ዮጋ ክኸውን ይኽእል ኦር ጂም ኣቲኻ ኤሮቢክስ ምስራሕ ወይ ጉያ ተላዒልኻ ምስራሕ ላይክ እዚ ሓደሽቲ ዝኾኑ ኒውሮንስ ንኽጥንክሩ ፕሮሰስ ንክገብር ብጣዕሚ ዓበይቲ ቴክኒካት እዮም ዶም ኣርባዕተ ቴክኒካት ማለት ኢና ሓደ ሰብ ትራውማታይዝድ እዩ ዝኾነ ኢንሲደንት እኒአዎ ንብለሉ መንገድታት ሰለስተ ነገራት እዩ ክዓፅወልና ልኽእል ወይ ድማ ብደንቢ አንደርስታንድ ክገብረና ልኽእል ሓደ ሰንስ ኦፍ ሴፍቲና ይትሕት ወይ ድማ we feel like we're not safe anymore ማለት እዩ ቅድሚ ከዚ ንገብሮም ነበርና ነገራት ሴፍ ለይምኾን ይስምዐና ዝኾነ ነገር ክጋጥም ተሎ we're not safe ልብል እሱ ጥራሕ ለይኮነስ ኮንትሮል እውን ከም ለይብልና አንደርስታንድ ንገብር ዓቕሚ ከም ለይብልና ደካማታት ምዃንና ጥራሕ ሰንስ ንገብር ሳልሳይ ድማ sense of normalized ምግባር ነገራት ኦኬ ሰንስለስ ምዃን ስምዒታት ኣልባ ምዃን እዚኦም ነገራት ምልክታት ናይ ትራውማ ዝኾነ ኢንሲደንት ወይ ድማ ንኣእምሮ ስነ ልቦና ረበሻ ክኾን ይኽእሉ እዮም ልብል እምነት እኒአኒ ሶ እዚ መስል ናይ ሎማዓንቲ ቪድዮ ከምዚኦም ዝበሉ ሓሳባት ስነ ልቦና ማዕለታት ምኽርታትን ኣብ ቀጻላይ ቪድዮ ናብኹም ከብለልኩም እየ ብሩኽ መዓልቲ ይኹነልኩም ኣወንታውነት ይዓንብብ